ሻሎም ሻሎም ደቂ ኤረይ፣ ከመይ ቀኒኹም? ከመይ ጸኒሕኩም? ሎም መዓልቲ ሒዘልኩም መጺአ ዘለኹ እዚ ብፍላይ ኣብ ሶሻል ሜድያ ዝመጽእ ኣዝዩ ዘሕዝን ሕቶ፣ ንሓደ ኤርትራዊ ደጋፊ ዲኻ ተቃዋሚ? ንስኻኸ ትቃወም ዲኻ ትድግፍ? ስምዓኒ እስኪ፣ እንታይ እዩ መርገጺኻ? ስማዕ ኣንታ ሰብ፣ እንታይ እዩ መርገጺኻ? ኣቱም ሰባት፣ ንዝረኸብካዮ ሰብ ድኹም ኢልካ ሕተት እዩ። ንዝረኸብካዮ ሰብ ኣብ ዘለናዮ ዓዲ፣ ከም ንኣብነት ንሓደ ሰብሲ ሊበራል ዲኻ ኮንሰርቫቲቭ ኢልካ ትሓቶ ዲኻ? እንታይ ይምልከተካ ናይ ሓደ ሰብ ውልቃዊ እምነቱ? ውልቃዊ እኮ እዩ እዚ፣ ፐርሰናል ነቲ ሰብ እኮ እዩ። እሞ ኸዓ እቲ ዝብሎ መልሲ ንስኻ ክትቅበሎን ከይትቕበሎን ኣብ ቀረባ ኢኻ ዘለኻ። ምኽንያቱ ናይ ሓደ ሰብ መርገጺ እንድሕር ደይትሰማማዓሉ ኮንካ፣ ብሕማቕ መንጽር ትሪኦ ተለኻ፣ እቲ ሰብ እንታይ ኣምሲሉ ክምልሰልካ ይመርጽ? እስኻ ንዓይ ጥራይ ስምዓኒ ትብል፣ በቲ ዶ በቲ ብዘይገድስ ኣብ ድላይካ እመን እሞ፣ እሱ ንዓኻ እዩ ዝምልከት። ውልቃዊ እምነት ንዓኻ እዩ። ኣብ ዓዲ መሰል ኣለኻ። ስለምንታይ ግን ንሓደ ሰብ ኣብ ናተይ እመን ኢልካ ብሓይሊ ትግድዶ? እዚ ብሶሻል ሜድያ ሕቶ ኸ እንታይ ከምጽእ? ቁሩብ እባ ነንሕድና ንሰማማዕ። ቁሩብ ክንረዳዳእ ንኽእል ዶ? ዋላ ሓደ ሰብ ናቱ ሓሳብ እሞ ይሃልዎ፣ እዚ ክሰምዖ እየ፣ ክርድኦ እየ ዘይንብል። ደጋፊ ዲኻ ተቃዋሚ? ብኽልቲኡ። እስኪ ደሓን በሉ፣ ኣብዛ ሶሻል ሜድያ ዝተዛረብዋ ኣላ ሓቀኛ፣ ነዚ ሰብ ዳርጋ ኣብ መዓልታዊ ህይወቱ ዘጋጥሞ ዘሎ ሕቶ እንድዩ። መምሃሪ እንተኾነና እስኪ ከካፍለኩም፣ ሓቢርና እንከታተል። ደጋፊ ዲኻ ተቃዋሚ? ናይ ምንታይ ተቃዋሚ? ናይ ምንታይ ደጋፊ? ዋታ ሰብ ኤርትራዊ ኮንካ ኣለኻ። ናይ ምንታይ ኤርትራዊ? ኣነ ካብ ዓዲ ኳላ ከም ዝመጻኹ ጥራይ ዝፈልጥ፣ ሓበን ሓወይ። ዴቮ ኣይትረገጽ እባ። ሕራይ ንእስያስ ትድግፎ ዶ ኣይትድግፎን? ብሩር እንታይ ትብለኒ ኣለኻ? ኣነ ሰብ ረኺበ ይፈልጥ ነይረ። ገረብ ገረብ እየ ዝኸይድ በዚ ከም እዚኣ እታ መኪና በይነይ ከዓ በዚ ዝጓዓዝ፣ ካብዚኣ ምስ ፖለን ከዓ ይሰርሕ። ካልእ ዋላ ሓንቲ ዝፈልጦ ተኣምር የብለይን። ዴቮ ኣርከ ጽግም ኢለ ኣበይ ሃገር ኣለኻ እሞ? ኣብ ኤውሮጳ? ኦ፣ ኣብ ሆላንድ። ኣበይ ሃገር? ሆላንድ። ሕጂ ፖለቲካስ ደጋፊ ተቃዋሚ ብርጌድ ንሓመዱ፣ እዞም ብሩህ መጻኢ፣ እዞም ኣጋዘን ህዝቢ ንዓኻ ኣይንተካን እዮም። ኣይፈልጦምን እየ፣ እንታይ ትብለኒ ኣለኻ እንዴ? ኣነ ተሰዲድና መጺና። ዴቮ ዓርከይ፣ እንኳዕ ኣይፈለጥካዮም፣ እንኳዕ ኣይፈለጥካዮም። ሕጂ ንኣብነት ምሳይ ሕጂ ክዛረብ መጺኻ፣ ኣነ እሰቲ ኣለኹ ዴቮ ዓርከይ፣ ይዘናጋዕ ኣለኹ፣ ግን ሰኺረ ኣይኮንኩን፣ ኖርማል ዘለኹ ማለት እዩ። ምሳይ ሕጂ ሰዲድካ ኣለኻ፣ እንታይ ኢና ክንዘራረብ? ኣነ ንስኻ እንታይ ኢና ክነዕልል? ማሕበራዊ ህይወት ወይ ዝኾነ ሽግር ኣለካ፣ ኣነ ክሕግዘካ ዝኽእል፣ ንዓይ ሕቶታት ትኽእል፣ እንታይ እዩ? ሓበን ሓወይ፣ ንሕና ኣሕዋት ኢና፣ ምሽ ዘይንረዳዳእ ኣነ ንስኻን። ሕጂ እንታይ ኮንካ ትሓርቕ ኣለኻ? ክልተ ግዜ ኣውፂኻኒ ብሎክ እንኳን ተረዲኻኒ። ሓበን ሓወይ። ኣነ ንስኻ ወላ ንኣብነት ኣበይ እማ ዓድኻ? ዓድኻ ኣበይ ሓበን ሓወይ? ሓላይ ንዞባ ሰገነይቲ። ዓዲ ቀይሓ ዓበየ ማለት እዩ። ሰገነይትን ዓዲ ኳላንሲ ዞባ ደቡብ ኢና ንሕና፣ ኣሕዋት ኢና ምሽ? ያ። ሓበን ሓወይ፣ ተረዲእካኒ? ሕጂ ኣነ ንስኻን እንተዕለልና ቀስ ኢልና እንተተረዳዳእና እንታይ እቲ ሽግር? እንታይ ኮንካ? ቀጺለ ዘቕርበልኩም መደብ ከኣ ናይ ወዲ ጀበሊ ኮይና፣ ሓደ ሰብ ኣብ ሓሳቡን ኣብ ልቡን ዘሎ ክልቲኡ ምስ ዘይረዳዳእ እንታይ ዓይነት ሽግር ክመጾ ከም ዝኽእል ዝብል ኣርእስቲ ዝሃብዎ ምኽሪ እዩ። ኣዝያ ስለ ዝመሰጠትኒ ናባኹም ከቕርባ እየ። ደቂ ኤረይ፣ እዚ ኩሉ ደምጻልኩም መደባት መሃርን መዓርን ክኸውን ኢለ ስለ ዝሓስቦ፣ ገለገሌኹም ኣብቲ ርእይቶ ትቡኒ ኣዝየ እየ ዘመስግነኩም። ቀጻሊ ርእይቶን ነቐፌታን ክትቡኒ እምሕጸነኩም። ሕጂ ናብ ናይ ወዲ ጀበሊ መልእኽቲ ከመሓላልፈኩም እየ፣ ሓቢርና ንከታተል። ልብን፣ እዛ ልቢ ንመዝነላ ጥራይ ዘይኮነ ልቦና ትበሃል ኣላ። እዛ ልቦና እንድሕር ምስ ርእሲ ዘይተኣሳሲራ ተበቲኻ ኣላ። እወ፣ ውጽኢቱ ሓደገኛ እዩ ዝኸውን። ኣነ ምሳሌ ሹቕ እኸይድ። ንዓይ ልክዕ ኣይኮነን እቲ ኣነ ብሹቕ ዝርእዮ ዘለኹ፣ ሰበይተይ ኣብ ገዛ ኣላሃኒ። ናይ ሓንቲ ጓል ኣንስተይቲ ኣፍ ልቢ ርእየ፣ ቃሕ ትብለኒ። እንድሕር እዚ ሽክና ናተይ፣ እዚ ኣብ ትሕቲ ሽክና ዘሎ ጻዕዳ፣ ምስቲ ልበይ ዘይወዳዳእ እንድሕር ኮይኑ፣ ፋሕ ይብለኒ። ዋላ ሓዳረይ ፋሕ ግን እዚ መጺኡ እንታይ ይብለኒ? መጀመርያ ኣነ የተሓላልፍ እቲ ስምዒት። እዚ ሓንጎል ተጠንቀቕ፣ ኣየዋጽኣካን እዩ፣ ሓዳርካ ሕሽካ። እታ ኣብ ገዛኻ ዘላ ሰበይቲ ካብዚኣ ትበልጽ ካይመስለካ ኢልካ ተመዛዝን እኮ ኢኻ። ግን ሓንጎልን ልብን ተረሓሓቐ እንድሕር ኮይኑ፣ ጥራይ ልብኻ ዝገበሮ ኮይኑ ክትጸድፍ እውን ትኽእል ኢኻ ማለት እዩ። ብኡ ትምራሕ ስእልካ ብስምዒት እዩ። እወ፣ ብልቢ እኮ ኢኻ። ያሃ ግደፍ። ነገር እኮ ብልቢ ኢኻ ትደሊ። ምሽ ቃሕ ብለካ። ዘይገንዘብካ ቃሕ ብለካ። ዘይገለ ግን በለ ዘይሰራሕካሉ ክብለካ እኳ ክእል እዩ። እዚ ዝያዳ ስለ ዘመዛዝን እዚ እንድሕር ተገምጢሉ ኣኺሉ እኳ እዩ። እወ ኣብኡ ኣሎ ሽግር። ከምዚ ማኪና ንምሳሌ ኣነ ሕጂ እንታይ ኮይኑ ኣነ ሕጂ ናይ ሓንጎል ኣይተምሃርኩን። ምሽ ትፈርህ ሰብ እኮ ቅድም እዩ ቅድም እኮ ኢኻ ትፈርህ። ዳሕራይ ክትፈርህ ከለኻ ምሁር እንተዘይረኺቡካ ጠፊእኻ ኢኻ። ምሁር እንታይ ኮንካ ትፈርህ? ምሻለ ኣስተውዕል ሕጂ ዘረባ። ምሁር ማለት ዝኸስብ ገለ ማለት ከ ምሁር ዝኣሊ ማለት እዩ። ስማዕ እስኪ እንታይ ኮንካ ትፈርህ? ኩልና ሓደ እንዲና ንነብር። ዓለም ንኩልና ሓደ እኳ እያ። ጸቕጢ እኮ እዩ ከምዚ ዝገብረኒ ዘሎ። ብገለ ኮንፊደንስ የብለይን። እንታይ ኮንካ ትፈርህ? ወላ ሓደ። ዓለም ከም ምሕላፋ ሓልፍ። ዓቕምኻ ከኣ ትሰርሕ ምሽ ብለኒ። ሕጂ ይመልሰኒ። ይመልሰኒ ናብ ልበይ ይመልሰኒ። ናብ ዘይፈልጥ እኸይድ። ናይ ዘይተምሃረ እንድሕር እንታይ ትፈርህ? እንታይ ኮንካ? ናይ እሱ ኢልካ ጽሉል ኢኻ እስኻ። ፈርህ ከማን ትብለኒ? እንታይ የፍርሃካ? እዚ ኩሉ ናብራኻ ኣመሓይሽካ ኮላ ክብለኒ ከሎ ናበይ ይኣቱ? እወ፣ ኣብታ ናቱ። እቲ ኣሊ፣ ኖ፣ ኣይኮነን። እቲ ካብ ፍርሂ ይውፅእኒ፣ ይዕርየኒ ኣሎ ማለት እዩ። እቲ ግን ንፍርሂ የዕብይስ ናብ ምንታይ ኣትየ? ናብ ጸቕጢ፣ ጭንቀት። ምስ ተጨነቕኩ ከመይ ይብል? ስዕል፣ ምስ ተጨነቕካ ስዕል፣ ዝኾነ ዘረባ ይስምዕ። ግደፈና ያኺ ባዕሉ ይፈልጥ። ያ ግደፈና ኸላስ፣ ኸላስ ኢሎም እዮም እቲኦም። ኣብ ህይወትሲ የለን። ንዝጭነቕ ከም ምሁር ተረኺቦ ምናልባት ይመልሶ። ካብቲ ሓሊፉ ጭነቕ እንታይ ኮንካ ትጭነቕ? እንታይ ጸገምካ? ይፈልጦ ብኡ ከሎ። ትምህርቲ ስለ ዘለዎ። እንታይ ኮንካ ትጭነቕ? እንታይ ገደሰካ? ሰብ ኩሉ ሓደ እንድዩ። ዓለም ንኩሉ ሓደ ትብጽሖ። እንታይ ገደሰካ? እንታይ ጨነቐካ? ሱቕ ኢልካ ምስ ከባቢኻ ዘይትኸይድ። እንታይ ካብ ከባቢኻ ትርሕቕ? ተይሉካ ይዕርየካ። ተጨኒቐ በሎ ንዘይተማሃረ። ንዘይተማሃረኻ። እወ። እንታይ ትጭነቕ? ገዛ ኣለካ። ትበልዕ ትሰቲ ዘይለኻን። እዞም ኣብ በረኻ ዘለዉ ከ እንታይ ክብሉ እዮም? ትሰምዖ ዶ? እቲኦም እዮም ዝሰቕልዎ እኮ፣ እቶም ዘይተማሃሩ እዮም ከም ትዓብድ ዝገብሩኻ። ናበይ ይሓልፍ ሽዑ እቲ? እቲ ጭንቀት ናበይ ይሓልፍ? ናብ ጸቕጢ። እዚ ኣብ ርእስና፣ ኣብ ትሕቲ ሽክናና ዘሎ ኢሎምኻ ከምዚ ስብሒ እዩ። ጽቀጥ፣ እዚ ክልተ ጸቕጦ። እዚ ክልተ ምስ ጸቐጦ፣ ፕሬሸር። ሸበጥ ናይ የማን ናይ ጸጋም ጀሚርካ ምኻድ እዩ። ካልሲ በበይኑ። እወ። ስለዚ እንታይ ነብስካ ሓቆም እዮም እዞም ኣምሓሮ፣ የተማረ ይግደለኝ ክብሉ። ዝተምሃረ እንድሕር ረኺቡካ፣ ዝተምሃረ ማለት ቃል ጥራይ ዘንብብ ማለት ጥራይ ዘይኮነ፣ ተማሂሩ ማለት ዮናስ፣ ፊደል ዘንበበ ማለት ጥራይ ኣይመስለንን ኣነ። ተማሂሩ ማለት ኣዛዊሩ ዝርኢ፣ ምስ ጸገበ ጥሜት ዝዝክር፣ ምስ ጎበዘ እርጋን ዝዝክር፣ ምስ ሳነ ርኽበት ዝዝክር እንድሕር፣ እዚ ኣይብድለካን እዩ። ማዕረ እቲ ዝፈልጦ ናይ ዓለም ስለ ዝነግረካ የድሕነካ እዩ። ተዘራሪብና ኣላ ሪኢኻ? ፈሪሁ ካብ ፍርሂ ውፅእዎ። ተጨኒቑ ሰብ ዓለም ጭንቂ ከም ምዃና ነጊርዎ። ድሒኑ። እቲ ሓደ ተን ክልተ ጸቕጢ መሊሱ ኣማዕቢሉ፣ ኣማዕቢሉ ሃይ ቮልቴጅ ምስ ከዳ እቲ ሓንጎል ተገምጢሉ። ስለዚ ብኡ ኩሉ ሻዕ ዝተምሃረን ዘስተውዓለን ሰብ ንኹልና ኣፍጠረልና። ብሓቂ። ሳሎም ኢና ንነብር ዘለና። ኣብዛ ዝበልካያ እንድያ፣ እዛ ናይ ምስቲ ኣእምሮ ዝኸይድ ሕልና ኣሎ፣ ሕልና። ሕልና እሞ ኸዓ ካብ ትምህርቲ ኸዓ ንላዕሊ እዩ። ሕልና ከምዚ ናይ ተፈጥሮ ሃብቲ ዝሃበካ ፈጣሪኻ፣ ሕልና ማለት ምሉእ ሰብ ኢኻ ማለት እዩ። ሰብ እኮ መልክዕ ሰብ ዝብሉ ኣራዊት ኣሎ። ምሳሌ ሕልና ዘለዎ ሰብ ኣብዚኣ ዝጸምአ ሰብ እንድሕር ርእዩ ኩባያ ማይ ኣምጺኻሉ ማይ የለን ትብለካ እታ ጓል። ፎር ኤግዛምፕል ምሳሌ፣ ወይ እዚኣ ማይ እያ ዘላ፣ ኣያይ እዚኣ ማይ እያ ዘላ። ሕጂ ኸዓ ገይሸ እኸይድ ኣለኹ፣ ንየው እኸይድ ኣለኹ ገለ ምሰል። ሕጂ እቲ ዝያዳ ጸሚኤ ኢሉ መጺኡ ኮላ። ሕልና እንድሕር ኣለካ ፍርቂ ሰቲኻ ፍርቂ ትቦ። ሕልና እንተልካ በይናኻ ትሰትያ። ወላ እሱ ኸርማ ሓበል። ሕልና ማለት እንታይ ብዝካ ሰብኣውነት ማለት እዩ። ሰብኣውነት ማለት ከ ንሰብ ልክዕ ከም ነፍስኻ ምርኣይ እዩ። እዚ ኣብ ኩሉ ይትረኽቦን ኢኻ። ልክዕ እዩ። ዋዛ ከይምሰልካ። እዋ፣ መኣዲ ቀሪብካ እኳ፣ መኣዲ ቀሪብካ ንምሳሌ፣ ዋላ እዚ ናይ ቆልዑ ክንዛረብ፣ መኣዲ ቀሪብካስ፣ ከይድካ ክሸይን ክኸይድ ኢልካዮም፣ ፍርቂ ምግቢ እዩ ዘጽንሓልካ ኣሎ። ምናልባት እቲ መመቆሩ በሊዑ፣ ጫፍ ጫፉ ዝጽንሓልካ ኣሎ። እዚ እንታይ ሕጂ እንታይ ትብሎ? እወ፣ በሊዕዎ ኩሉ፣ ኩሉ። ኣብዚኣ እኳ ፍትሒ ዘይሃበካ ኣብዛ እንጀራ፣ ያላ፣ ፍትሒ ማለት ወዲ ሰብ እኮ፣ ወይ ለዳይ መዓት። እንጀራ ዘይገደፈ ዘይብሉ። እንጀራ ዘይገደፈለይ ስሒቑ። በሊዕዋ እኮ እዩ። ክሸይነ ከይድ ኢለ ኢደይ ተሓፂበ ክመፅእ እየ፣ ተወጢጠ ከይደ ኣምፂ ይብለካ። እተን ክብላዓ ዝግባእ እተን መኣዛታት ብምሉአን ስሒቡ ጎተት ጎተት ኣቢሉ በልዑ። ጌጋ እኮ እዩ ገይሩ ወዲ ወለንኬል። ሽዑ ብዛዕባ ፍትሒ ይዛረብ። ወዲ ወለንኬል ተጋግዩ እኮ እዩ። እንታይ ገይሩ? በዲልዎ እዩ። ኣነ ኸ በዛ እንጀራ።